ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ዓርቢ 8 ለካቲት ኣብ ወደባዊት ከተማ ምጽዋዕ ክካየድ ምዃኑ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ሓሙስ ኣብ ሰዓታት ቅድሚ ቀትሪ ኣብ ቅድሚ መራኸቢ ብዙሃን ውሽጢ ሃገር ቀሪቡ ኣብ ዝገበሮ ጋዜጣዊ መግለጺ ሓቢሩ። እዚ ብማሕበር ኣትሌቲክስ ዓለም ኣፍልጦ ረኺቡ ዝካየድ ኣህጉራዊ ውድድር ካብ ጎረባብቲ ሃገራት ኬንያ፣ ኡጋንዳን ደቡብ ሱዳንን፣ ካብ ውሽጢ ሃገር ድማ ካብ ዞባታት ደቡብ፣ ማእከል፣ ጋሽ ባርካን ሰሜናዊ ቀይሕ ባሕርን፣ ከምኡውን ካብ ክለብ ደንደን፣ ሚኒስትሪ ምክልኻልን ናይ ውልቂ ኣትለታትን ኣብዚ ውድድር ክሳተፉ ምዃኖም ኣምባሳደር ዘመደ ተኽለ ወሲኹ ሓቢሩ። ኣብቲ ዕለት ካብ ኣህጉራዊ ውድድር ፍርቂ ማራቶን ብተወሳኺ ኣቐዲሙ ቅድሚ ምጅማር እቲ ውድድር ዝካየድ ናይ ሓባር ጉያ ማስ ስፖርት ክካየድ እዩ። ደቂ ኣንስትዮ ኣትለታት 10 ኪሎ ሜተር ዝርሕቀቱ ውድድር ጉያ ከካይዳ እንከለዋ፣ ፓራ ኦሎምፒክ ኣትለታት ድማ 5 ኪሎ ሜተር ዝንውሓቱ ናይ ዊልቸር ውድድር ከካይዱ እዮም። ኣብ መወዳእታ ኣምባሳደር ዘመደ ተኽለ ኣብ መጻኢ ቁጽሪ ተሳተፍቲ ናይ ደገ ኣትለታት ንኽብርኽ ጻዕርታት ክካየድ ምዃኑ ኣስሚሩሉ። ኣብ 2017 ኣህጉራዊ መለክዒ ዝሓዘ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ሎሚ ዓመት ንመበል 26 ግዜኡ ክሰላሰል እዩ። ዝሓለፈ ዓመት እዚ ውድድር ንመበል 25 ግዜኡ ኣብ ዝተኻየደሉ ናይ ዞባ ደቡብ ኣትለት ሳምሶም ኣማረ ተዓዊትሉ ምንባሩ ይዝከር። ናይ ዞባ ማእከል ኣትለት ኣሮን ክፍለ ኣብ 2019 ዝሃረሞ 61 ደቂቕን 1 ካልኢትን 8 ንኡስ ካልኢትን ናይዚ ኣህጉራዊ ውድድር ዝበለጸ ግዜ ብምዃን ክብረ ወሰን ኮይኑ ተመዝጊቡ ዘሎ እዩ። ሎሚ ዓመት መበል 18 ግዜኡ ዝተኻየደ ኣባል ቤልጂማዊት ክለብ ኢንተርማርሸ ዋንቲ ቢንያም ግርማይ ፋልማይ ውድድሩ ናይዚ ዓመት ዘካየደሉ ትሮፊዮ ሴሳሊነስ ሓሙስ 30 ጥሪ ተኻይዱ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 184.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዛ ቢንያም ግርማይ ድሒሩ ቅጽበታዊ ውድድር ዘካየደላ መድረኽ ድማ ሆላንዳዊ ኣባል ኤፍ ኤዲኬሽን ቫንደንበርግ ንውድድሩ ብ4 ሰዓትን 4 ደቂቕን 28 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ኣባል ቶታል ኤነርጂ ኣንቶኒ ቱርጊስን ኖርዌጃዊ ኣባል ኡኖ ኤክስ ፕሮ ኤርለን ብሊክራን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ ውድድር በኹሪ ናይዚ ዓመት ውድድሩ ዘካየደ ቢንያም ግርማይ ድማ ራብዓይ ተርታ ሒዙ በኹሪ 60 ናይ UCI ነጥቢ ናይዚ ዓመት ኣመዝጊቡ። ቢንያም ግርማይ ቅድሚ ምጅማር ናይ ጸወታ ነታ ውድድር ክዕወተላ ተገሚቱ ዝነበረ ተቐዳዳማይ ነይሩ። ቢንያም ካብ ስጳኛ ከይወጸ ዓርቢ ኣብ ናይ ሓደ መዓልቲ ውድድር ትሮፊዮ ሴራ ትራሞንታና ክጽመድ እዩ። ኣብዛ ውድድር ድማ ተቐዳደምቲ 151.3 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣብ ሳንቶስ ቱር ዳውን ኣንደር ክሳተፉ ዝቐነዩ ኣባል ሞቪስታር ናትናኤል ተስፋጽዮንን ኣባል ኣስታና ሄኖክ ሙሉብርሃንን ሓሙስ 30 ጥሪ ኣብ ናይ ሓደ መዓልቲ ውድድር ሳርፍ ኮስት ክላሲክ ተጸሚዶም። ኣብዚ ንራብዓይ ግዜኡ ዝተኻየደ ውድድር ተቐዳደምቲ 157 ኪሎ ሜተር ዝርሕቀት ውድድር ዝሸፈንሉ መድረኽ ዴንማርካዊ ኣባል ፒሲኒክ ፖስት ቶቢያስ ኣንደርሰን ንውድድሩ ብ3 ሰዓትን 16 ደቂቕን 5 ካልኢትን ብምዝዛም ዕዉት ሳርፍ ኮስት ክላሲክ ናይዚ ዓመት ኮይኑ። ዕዉት ቀጠልያ ማልያ ዙር ሳንቶስ ዳውን ኣንደር ሳሙኤል ስፎርድን ጀርመናዊ ቲም ቶርን ድማ ኣሰሩ ስዒቦም ካልኣይን ሳልሳይን ተርታ ሒዞም። ሻምፒዮን ኤርትራ ናትናኤል ተስፋጽዮን ድማ ሓሙሻይ ተርታ ክሕዝ እንከሎ፣ ሻምፒዮን ኣፍሪቃ ሄኖክ ሙሉብርሃን ድማ ብደቂቕን 7 ካልኢትን ድሒሩ መበል 74 ተርታ ሒዙ ውድድሩ ዛዚሙ። ናትናኤል ተስፋጽዮን ሓሙሻይ ደረጃ ብምሓዙ ስዒቡ 50 ናይ UCI ነጥቢ ከሲቡ። ዙር ኣልኡላ ሓሙስ 30 ጥሪ ብሳልሳይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 180.6 ኪሎ ሜተር ዝርሕቀቱ ጉዕዞ ሸፊኖም። ነዛ መድረኽ ድማ ቤልጁማዊ ኣባል ሶዳል ኩዊክ ስቴፕ ቲም ሜሪለር ንውድድሩ ብ4 ሰዓትን 16 ደቂቕን 23 ካልኢትን ብምዝዛም ዕዉት ሳልሳይ መድረኽ ዙር ኣልኡላ ኮይኑ። ሆላንዳዊ ኣባል ጃይኮ ኣልኡላ ዲላን ግሪኖቬገን ካልኣይ፣ ኣባል UAE ኮሎምቢያዊ ሳባስቲያን ሞላኖ ድማ ሳልሳይ ተርታ ሒዙ። ኣብዚ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳዳማይ ኣባል ትሬንጋኖ ፖሊጎን ቲም መትከል ኢዮብ ብ23 ካልኢታት ድሒሩ መበል 70 ተርታ ሒዙ። ብሪጣንያዊ ቶማስ ፒድኮክ መሪሕነት ናይዚ ውድድር ዓቂቡ ናብ ራብዓይ መድረኽ ኣቕኒዑ። መትከል ኢዮብ ብ3 ደቂቕን 22 ካልኢትን ድሒሩ መበል 45 ተርታ ሒዙ ኣሎ። ዙር ኣልኡላ ዓርቢ 31 ጥሪ ብራብዓይ መድረኹ ቀጺሉ ክካየድ እዩ። ንስዑዳዊት ክለብ ኣል ኢትሓድ ኣብ ምዕላም ዝጸንሐ እንግሊዛዊ ስቴቨን ጀራርድ ምስ ሓለፍቲ ናይታ ጋንታ ድሕሪ ዘካየዶ ምርድዳእ ብስምምዕ ካብታ ጋንታ ከም ዝተፈላለየ ፋብሪዚዮ ሮማኖ ኣብ ናይ ኤክስ ሕሳቡ ጠቂዑ። ጀራርድ ፍሹል ናይ ማእከላይ ምብራቕ ጉዕዞኡ ዛዚሙ ኣንፈቱ ናብቲ ከም ተጻዋታይ ዝደመቐሉ መድረኽ ኤውሮጳ ገይሩ ኣሎ። ነዛ ጋንታን ተጻወታን ደገፍታን ብፍላይ ድማ ንፕረዚደንት ሰሚር ኣል ሚሽሃልን ንኣቦ ወንበር ኮሚቴ ኩዕሶ እግሪ ሓቲም ኣል ሚሽዓልን ዘለኒ ምስጋና ክገልጽ ይፈቱ ብምባል ድማ ናይ ስንብት ደብዳበኡ ጽሒፉ። ኣል ኢትሓድ ኣብዚ ግዜ ብዝኣከበቶ 19 ነጥቢ ካብ ቀዳሞት ሰለስተ ክለባት ብ16 ነጥቢ ድሒራ መበል 17 ተርታ ተሰሪዓ ኣላ። ኣጥቃዓይ ኢጣልያዊት ክለብ ኤሲ ሚላን ስጳኛዊ ኣልቫሮ ሞራታ ናብ ቱርካዊት ክለብ ጋላታሳራይ ክጽንበር ኣብ ድርኩኺት ምብጽሑ ተገሊጹ። ሞራታ ኣብ ግጥም ኣንጻር ዲናሞ ዛግረብ ምስ ዓላሚ ኤሲ ሚላን ሰርጆ ኮንሴሳኦ ድሕሪ ምግጫው እዩ ኣብ ዝርዝር ካብታ ጋንታ ዝሽየጡ ተጻወትቲ ሰፊሩ። ጋላታሳራይ ድማ ነዚ ዕድል መዝሚዛ ነቲ ኣብ ክራማት ናብ ኤሲ ሚላን ዝገዓዘ ሞራታ ናብ ቱርኪ ንምምጻእ ብዘይተፈልጠ መጠን ክፍሊት ምስ ሚላንን ምስ ሞራታን ኣብ ስምምዕ ምብጽሓ ፋብሪዚዮ ሮማኖ ሓቢሩ። ኣብ ክራማት 13 ሚልዮን ኤሮ ወጻኢታት ተገይሩሉ ካብ ኣትለቲኮ ማድሪድ ናብ ኤሲ ሚላን ዝገዓዘ ኣልቫሮ ሞራታ ብማልያ ሚላን ኣብ ዘካየዶም 26 ግጥማት ሽዱሽተ ሸቶ ከመዝግብ እንከሎ ሓንቲ ድማ ናይ ሸቶ ቀረብ ገይሩ። ኤሲ ሚላን ከም መተካእታ ኣልቫሮ ሞራታ ንሜክሲካዊ ኣጥቃዓይ ፊኖርድ ሳንቲያጎ ጊሚኔዝ ብጥብቂ ተሃድኖ ምህላዋ ይንገር። ናይ ቅድም ተጻዋታይ ቸልስን ኣያክስን ሞሮካዊ ሓኪም ዝያች ናብ ቀጠራዊት ክለብ ኣልዱሄል ተጸንቢሩ። ኣብ ላዕለዋይ ሊግ ቀጠር እትነጥፍ ኣልዱሄል ነቲ ምስ ቱርካዊት ጋንታ ጋላታሳራይ ኣብ ምጽዋት ዝጸንሐ ዝያች ናብ መሳርዓ ከም ዝጸንበረቶ ብወግዒ ገሊጻ። ዝያች ኣብዛ ቀጠራዊት ጋንታ ንኽንደይ ዝኣክል ግዜ ክጸንሕ ዛጊት ወግዓዊ ኣይኮነን። ገለገለ ምንጭታት ግን ዝያች ክሳብ 2027 ምስ ኣልዱሄል ንምጽዋት ከም ዝፈረመ ይገልጹ። ዝያች ምስ ጋላታሳራይ ዝኣሰሮ ኮንትራት ዝመጽእ ወርሒ ሰነ ዘብቅዕ እኳ እንተነበረ፣ ምስታ ጋንታ ብዝገበሮ ምርድዳእ ግን ኣቐዲሞም ክፋትሑ መሪጾም። ኣብዚ ናይ ውድድር ዓመት ኣብ 11 ግጥማት ጋላታሳራይ ዝተሰለፈ ዝያች ሓንሳብ ጥራዩ ናይ ሸቶ ቀረብ ገይሩ። ናይ ክንፊ ኣጥቃዓይ ኒውካስል ሚጌል ኣልሚሮን ናብ ሜጀር ሊግ ሶከር ኣሜሪካ ብምቕናዕ ምስ ናይ ቅድም ክለቡ ኣታላንታ ዩናይትድ ተጸንቢሩ። ኣልሚሮን ኣብ ኒውካስል እኹል ናይ ጸወታ ግዜ ክረክብ ብዘይምኽኣሉ እዩ ካብ ኒውካስል ክወጽእ ወሲኑ። ንኣልሚሮን ንምፍራም 13 ሚልዮን ኤሮ ወጻኢታት ዝገበረት ኣታላንታ ዩናይትድ ንኣልሚሮን ንዝቕጽሉ 3 ዓመታት ምስኣ ንክጻወት ኣፈሪማቶ ኣላ። ኣልሚሮን ኣብዚ ናይ ውድድር ዓመት ኣብ ትሽዓተ ግጥማት ፕሪምየር ሊግ ጥራይ ኣብ ሜዳ ክረአ እንከሎ፣ ሸቶ ይኹን ቀረብ ግን ከበርክት ኣይከኣለን። ኣልሚሮን ኣቐዲሙ ኣብ 2019 እዩ ካብዛ ሕጂ ዳግማይ ተመሊስዋ ዘሎ ኣታላንታ ዩናይትድ ብ24 ሚልዮን ኤሮ ናብ ኒውካስል ተጸንቢሩ ነይሩ። መድረኽ ፕሪምየር ሊግ እንግሊዝ ናይ ወርሒ ጥሪ ሕጹያት ዝበለጹ ተጻዋታይን ኣሰልጣንን ሓርዩ። በዚ መሰረት ንሽልማት ብሉጽ ተጻዋታይ ወርሒ ጥሪ ተሓጽዮም ዝርከቡ ተጻዋታይ ማንቸስተር ሲቲ ፊል ፎደን፣ ተጻዋታይ ሊቨርፑል ኮዲ ጋክፖ፣ ተጻወቲ ቦርንማውዝ ጃስቲን ክላይቨርትን ዲን ሄጅሰንን፣ ተጻዋታይ ኒውካስል ኣሌክሳንደር ኢሳቅ፣ ተጻዋታይ ክሪስታል ፓላስ ማቴታን ተጻዋታይ ብረንትፎርድ ብሪያን ምቤሙን ክኾኑ እንከለዉ፣ ንሽልማት ብሉጽ ኣሰልጣኒ ወርሒ ጥሪ ተሓጽዮም ዝርከቡ ድማ ኣሰልጣኒ ማንቸስተር ሲቲ ፐፕ ጓርዲዮላ፣ ኣሰልጣኒ ኣርሰናል ሚኬል ኣርቴታ፣ ኣሰልጣኒ ኒውካስል ኤዲ ሃውን ኣሰልጣኒ ቦርንማውዝ ኣንዶኒ ኢራኦላ እዮም። ኣብዚ ወርሒ ጥሪ ብወሰን ተጻወታ መሳርዓ ክትሕድስ ተበጊሳ ዘላ ስዑዳዊት ክለብ ኣልነስር ንጃፓናዊ ናይ ክንፊ ኣጥቃዓይ ብራይተን ካኦሩ ሚቶማ ዘቕረበቶ ቀዳማይ ጠለብ ብብራይተን ተነጺጋ። ኣልነስር ንሚቶማ ንምፍራም 65 ሚልዮን ኤሮ እኳ እንተቕረበት፣ እዚ ዋጋ ግን ንብራይተን ክምስጣ ብዘይምኽኣሉ ከም ዘለዎ መሊሳቶ። ኣልነስር ኣብ ሓጺር ግዜ ብዝተመሓየሸ ካልኣይ ጠለብ ክትምለስ ድማ ትጽቢት ይግበረላ። ኣብዚ ዓመተ ውድድር ኣብ 25 ግጥማት ፕሪምየር ሊግ ተጻዊቱ ዝርከብ ሚቶማ ሓሙሽተ ሸቶ ከመዝግብ እንከሎ ሰለስተ ድማ ናይ ሸቶ ቀረብ ገይሩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።